ምዕራፍ 5 በሐርነት መንትኽን ነብር ክርስቶስ ሐራ አውጽዩና እዩ ስለዚ ጽንዑ ከም በሐድሽውን በርዑት ባርነት አይትቆረኑ እነሆ አነ ጳውሎስ እነግረኩም አለኹ እንተ ተገዘርኩም ክርስቶስ ገለኳ አይጠቅመኩምን እዩ እቲ ዝግዘር ዘበለ ሰብ ከዓ ነቲ ሕጊ ብምሉኡ ኺፍጽሞ ግቡኡ ከም ዝኾነ ደጊመ እምስክር ኣለኹ ንስኻትኩም እዞም ሕጊ ብምፍጻም ክትጸድቁ እትደልዩ ካብ ክርስቶስ ተፈሊኹም ኢኹም ካብ ጸጋ ኸዓ ወዲቕኩም ኢኹም ንሕና ግና ነታ ኻብ መንፈስ ቅዱስ እትመጽእ ናይ ተስፋ ጽድቂ ብእምነት ሃረር እናበልና ንጽበሎና ከመይ ኣብ ክርስቶስ ኢየሱስ እንተደኣሊና እታ ብፍቕሪ እትሰርሕ እምነት እምበር ግዝረት ኮነ ዘይግዝረት ጥቕሚ የብሉን ጽቡቕ ትጐዩ ነርኩም ንሓቂ ኸይትእዘዝዋ ደኣ መን ዓገተኩም እዛ ምኽሪ እዚኣ ካብቲ ዝጸውዓኩም ኣምላኽ ኣይመጸትን እዚ ኸዓ ሒደት ማይ ብሑቕ ንብዘሎ እቲ ብሑቕ የብኩዖ እዩ ኸምዚ ይበሃል እዩ ካልእ ርእይቶ ኸይህልወኩም ብጐይታ እምነት ኣሎኒ እቲ ዘዕገርግረኩም ዘሎ ግና ዝኾነ ይኹን ንሱ ፍርዱ ኺቕበል እዩ ኣነ ግና ኣሕዋተይ ግዝረት የድሊ እዩ እናበልኩ ገና ዝሰብኽ እንተ ዝህሉ ኣይመሳደዱንን ነይሮም እቲ ዕንቅፋት ኮይኑ ዘሎ ናይ መስቀል ስብከት ከዓ መልገሰ ነይሩ እቶም ተገዘሩ እናበሉ ዘዕገርግርኹም ዘለዉ እንተ ደለዩ ይሰለቡ ኣሕዋተየ ንስኻትኩም ሓራ ኽትኰኑ ኢኹም ዝተጸዋዕኩም እንተኾነ ንሓድሕድኩም ደኣ ብፍቕሪ ትገዝኡ እምበር እዚ ሓርነትኩምሲ ንምኽንያት ኃጢኣት ኣይትግበርዎ ከመይ ሕጊ ብምሉኡ ኣብቲ ንብጻይካ ኸም ነፍስኻ ኣፍቅር ዚብል ትእዛዝ ተጠቕሊሉ ኣሎ ንሓድሕድኩም እንተ ተናኸስኩምን ተባላዕኩምን ግና ንሓድሕድኩም ከይትጣፍኡ ተጠንቀቑ ኣነ ግና ብመንፈስ ንበሩ ትምኒት ሥጋ ኸዓ ኣይክትፍጽሙን ኢኹም እብለኩም ኣለኹ ከመይ ትምኒት ሥጋ ምስ መንፈስ መጻርርቲ እዩ መንፈስ ከዓ ምስ ትምኒት ሥጋ መጻርርቲ እዩ ስለዚ ነቲ እትደልይዎ ምእንቲ ኸይትገብሩ ኽልቲኦም መጻርርቲ እዮም ብመንፈስ እንተ ተመራሕኩም ግና ሕጊ ንምፍጻም ግዱዳት ኣይኮንኩምን ግብሪ ሥጋ ግሁድ እዩ ንሱ ኸዓ ምንዝርና ርኽሰት ዝርጋን ኣምልኾ ጣዖት ጥንቈላ ጽልኢ ባእሲ ቅንኢ ቊጥዓ ገዛእ ርእስኻ ምፍታው ምፍልላይ መናፍቕነት ቅንኣት ስኽራን ጓይላ ከምዚ ዝኣመሰለ ኻልእ እውን እዩ ከምቲ ኣቐዲመ ዘጠንቀቕኩኹም እቶም ነዚ ኸምዚ ዝኣመሰለ ዚገብሩ ንመንግሥቲ ኣምላኽ ከምዘይወርስዋ እብለኩም ኣለኹ ፍረ መንፈስ ቅዱስ ግና ፍቕሪ ሓጐስ ሰላም ትዕግሥቲ ልግሲ ሕያውነት እሙን ምዃን ለውሃት ርእስኻ ምግታ እዩ ነዚ ኸምዚ ዝኣመሰለ ዝጻረሮ ሕጊ የልቦን እቶም ናይ ክርስቶስ ዘበሉ ኸዓ ነቲ ሰብኣዊ ባህርዮም ምስናይ ፍትወቱን ትምኒቱን ሰቒሎምዎ እዮም ብመንፈስ ሕይወት ዘረኸብና እንተ ደኣ ዄና ብመንፈስ ንንበር ንሓድሕድና ብምትሕረራቕን ብምቅንና እንሲ ውዳሴ ኸንቱ ኣይንድለ